ሰላም ሰላም፣ ከመይ ትውዕሉ? እምበኣርከስ ንሎሚ ሒዘልኩም ዘለኹ ጽሑፍ ታሪኽ ህይወት ናይቲ ጸሊም ክቡር ኣልማዝ ዝኾነ የማነ ባርያ እዩ እሞ ተኸታተሉ። ሓሪፍ ንባብ ይኹነልኩም። የማነ ካብ ግራዝማች ገብረ ሚካኤልን ካብ እንኡ ኣዜብ ገብረ ህይወትን ጥሪ 21 1948 ኣቆጻጽራ ፈረንጂ ተወሊዱ። ኣብ ቤት ትምህርቲ ኪዳነ ምህረት ካብ ቀዳማይ ክሳብ ሓምሻይ ክፍሊ ዝተምሃረ እንትኸውን፣ ካብ ሻምናይ ክፍሊ ጀሚሩ ኸዓ ኣብ ቤት ትምህርቲ ካምፓኒ ቀጺሉ። ኣብዚ ግዜ ጉብዝንኡ ኣርኪቡሉ ባዕሉ ዝውስነሉ መድረኽ ግዲ በጺሑ ኮይኑስ፣ ታሽዓይ ክፍሊ ኣብ ቅድስቲ ማርያም ምስ በጽሐ እዩ ኣቋሪጽዎ። ግደፍ ተለመን ዝብል ምኽሪ ወለዱ ዋጋ ኣይነበሮን። ድሕሪ እዚ ድላይካ በል ግበር ዝብል ናጽነት እዩ ወሊዱሉ። ስለዚ ነቲ ኣብ ውሽጡ ዝህውኾ ዝነበረ ስምዒት ዝያዳ ክደፍአሉ ዕድላት ፈጠረሉ። ኣብ ቤት ትምህርቲ ካምፓኒ እንከሎ ኣባል ስካውት ብምንባሩ፣ ስካውት ዝብል ሳጓ እውን ነይርዎ እዩ የማነ። ነዊሕ ከይገበረ ኣብታ ጉጅለ ባህሊ ካምፓኒ ኣባል ብምንባሩ፣ ወለዲ ተምሃሮን ዕዱማት ኣጋይሽን ኣብ ዝተረኸብሉ፣ እታ ጉጅለ ባህሊ ምርኢት ከተርኢ ተዳለወት። ወላዲቱ ኣብዚ ቦታ ተረኺበን ነይረን። እቲ መራሕ መደብ እንታይ እንታይ መደባት ከም ዘለዉ ድማ ኣላለየ። ኣብ መወዳእታ ድማ ወላዲት ሽም ወደን ክጽዋዕ ሰምዓ። ብመሰረት እቲ ምድላው፣ ቀጢን ጸሊም ወደን ጎፍላው ክዳን ለቢሱ ናብ መድረኽ ብጨርባሕባሕ ሙዚቃ ተሰንዩ ከተፍ በለ። ኣብቲ ግዜ የማነ ዝደረፋ ድማ በቲ ሽዑ ፍትውቲ ዝነበረት ደርፊ ዑስማን ዓብደራሒም፣ ፍቕሪ ዕውር ኣሚነ ተሳቆኹ ዋይ ኣነ ትብል ነይራ። ማይክሮፎን ዓቲሩ ቀዳማይ ማይ ቤት ናይታ ደርፊ ምስ ጀመረ፣ ካብ ሕድሕድ መደዳ ኩርናዕ ጣቕዒቱ ሓዘ። መናእሰያት ነነጢሮም ናብቲ ቅድሚት መድረኽ ደየቡ። ወላዲቱ እውን ናብቲ መድረኽ ደይበን ሓንቲ ቅርሺ ኣውፅኤን ኣብቲ ተሪር ጸጉሩ ሸኩዓ። ፍሽኽ ኢለን እውን ሰዓምኦ። ኣደይ ዝሃበትኒ ፍሽኽታ ወትሩ ሓይሊ ኮይኑ የሳልየኒ ነይሩ ክብል ድማ ሙሉእ ዕድሚኡ ይገልጽ ነይሩ የማነ። የማነ ግራዝማች ገብረ ሚካኤል፣ የማነ ባርያ። ካብ ህፃንነቱ ንኽብሪ ወለዱን ናይ ቁልዕነት ግዴትኡን ኮይንዎ ናብ ቤት ትምህርቲ ይኸይድ ነይሩ እምበር፣ ገና ካብ ገዝኡ ሒዝዋ ዝወፀ ቅጫ ደርብዩ፣ ካርቶን ቀሊጡ፣ ቆልዑ ኣኪቡ ይደርፍ ብምንባሩ፣ ስነ ጥበብ ካብ ከባቢኡ ዝተምሃሮ እንተይኮነስ፣ ምስኡ ዝተወለደ ተውህቦ እዩ ነይሩ። ግን ድማ ማዕረ ክንድዚ ገይሩ ልብን ሕልናን ሰባት ቀዲዱ ክኣቱን ተፈጥሮን ኣፈጣጥራን ገሊጹ ደቂ ሰባት ናብ ሓደ ውህደት ክስጉሙ ክገብር ኢልካ ግን ዝሕሰብ ኣይነበረን። ብስካውት ዝብል ሳጓ ንነዊሕ ግዜ እኳ ይፍለጥ እንተነበረ፣ ባርያ ዝብል ስም ዝጠበቆ ግን ኣባል ማሕበር ቲያትር ኣስመራ ማትኣ ምስ ኮነ እዩ ነይሩ። ናይ ሽዑ ኣካያድን ኣላይን እታ ማሕበር ዝነበሩ ኣቦ ዮሃንስ ትካቦ ወይ ድማ ድምፃዊ ትካቦ ወልደማርያም መጀመርያ ምስ ተቐበልክዎ፣ ቁመቱን ጽልሙን ወጅሁን ርእየስ ክደርፍ ኣይተጸበኽዎን ብምባል ሓደ ግዜ ኣብ ቃለ መሕተት ድሕሪ ሞት የማነ ገሊጾም ነይሮም። የማነ ባርያ፣ ሃይለ ስላሴ ንሃገሩ ኤርትራ ብሓይሊ ምስ ጎበጣ፣ ቃልሱ ፈሊሑ ኣብ ምግንፋሉ ሉላ እትብል ቀዳመይቲ ደርፊ ናብ እዝኒ ህዝቢ ምስ ኣቃልሓ፣ ድቃስ ርሒቓቶ፣ ስቓይ ከቢባቶ፣ ሞት ኣብ ከባቢኡ ብዙሕ ግዜ ኣዘንቢያ እያ። ብሃንደበት ኸይዳ ዘሊላ፣ ኣይፈለጥኩን ኣበይ ከም ዘላ፣ መንጢሎምኒ፣ የሕዲጎምኒ፣ ስኢነያ ሉላ ዝብል ሓረግ ማይ ቤት ዝነበራ ደርፊ ቀጥታ ምስ ሃገር ስለ ዝተተሓሓዘት ብዙሕ ምርመራን መግረፍቲ መከራን ግፍዕን የሕሊፉ እዩ። ኣብቲ ተኣሲሩሉ ዝነበረ ካርሸለ ኣብ ማዕጾ ተጸጊዑ፣ ምሸት ምሸት ብመስኮት ነዛ ደርፊ ዓው ኢሉ ብምድራፍ፣ ነቶም ኣብ ሼላታት ዝነበሩ እውን ብመስኮት ኣፎም ኣቐልቂሎም ይደርፉ ብምንባሮም፣ ብሕሱም ምድግጋም እቶም ዋርድያታት እውን ለሚዶምዎስ፣ ብረቶም ዓቲሮም ኣብ ሰገባ ዋርድያ እንከለውስ ምስ እሱራት ይደርፉ ነይሮም እውን ይበሃል እዩ። ኣብ መወዳእታ ድሕሪ ሕዚ ሉላ ኢልካ ከይትደርፍ ዝተባሃለ የማነ ባርያ ዓይኑ እንከይሓሰየ ሕራይ ኢሉ ካብ እስር ቤት ወፂኡ። ምኽንያቱ ኣብ ኩሉ ኩርናዓትን ጎደናታትን ገዛውትን እንዳስዋን ኣልቤርጎን ከተማታት ኤርትራ ህፃናትን መናእሰያትን ሉላ እናበሉ ይደርፉ ብምንባሮም ደጊሙ ነዛ ደርፊ ዘድርፍ ምኽንያት ከም ዘይብሉ ይፈልጥ ነይሩ እዩ። ግን ደጊሞም ኣሲሮምዎ። እቲ ምኽንያት ድማ ኩሎም መናእሰያትን ቆልዑን ሉላ እናበሉ ይደርፉ ኣለዉ ዝብል ነይሩ። የማነ ባርያ ግን በቃ እሞ ደሓን ከምቲ ዝዘርጋሕኽዋ ካብ ኩሉ ቦታ ኸይደ ክእክባ እየ ክብል ከም ዘላገጸሎም እውን ኣብ ታሪኽ ህይወቱ ዝሰፈሩ መጽሔታት ተሰኒዶም ይርከቡ። የማነ ባርያ ኣብ ህይወቱ ምስ ሰባት ተባኢሱ ወይ ድማ ተጎራፊጡ ይፈልጥ ዝብል ሰብ ምስ ዝህሉ ጠቐነ ጥራሕ እዩ ክኾን ዝኽእል። ወይ እውን የማነ ገንዘብ ንዝሃቦም ንዘለቅሖ ሰብ ምለሰለይ ኢሉ ተዛሪቡኒ ነይሩ ዝብል እንተሃልዩ፣ እዚ እውን ጸለመ እዩ። የማነ ጠሜለዮስ የብለይን ዝበለኒ ግዜ ይዝክራ እየ ዝብል ሰብ እንተሃልዩ ድማ፣ ኢድ የማነ ዝሓለፈቶ ከርሱ ከይትረግሞ ክጥንቀቕ ይግባእ። እንተሃልይዎ ካብ ጅብኡ፣ ተዘይብሉ ድማ ለሚኑ፣ ዝልመን ሰብ እንተስኢኑ ድማ ተለቂሑ፣ ግድን ኣብ ጸገምካ ዝውዕል ሰብ እዩ ነይሩ የማነ ባርያ። ብባህሪኡ የዋህ፣ ወሃቢ ለጋስ ዋላ ይኹን እምበር፣ ነባዓይ ምንባሩ መተዓቢቱ ይገልጹ። መግዛእቲ እናኸፍአ፣ ጭቆና እናመረረ፣ ህዝቡ እናተሰደደ፣ ዓዱ ከርሕቕ ምስ ጀመረ ድማ፣ ተቓሊስካ ናጽነት ምርግጋጽ ይሓይሽ ዝብል መርገጽ ሒዙ፣ ኣብ 1967 ወይ ድማ ኣብ 1975 ዓመተ ምህረት ተጋድሎ ሓርነት ኤርትራ እዩ ተሰሊፉ። ናብ ተሓኤ ምስ ተሰለፈ፣ ምስ ተዋጋኢ ሰራዊትን ጉጅለ ባህልታትን ድሕሪ ምጽናሕ፣ ሰባት ብሙዚቃ ብምምሃርን መናእሰይ ብምምልማልን ቀሊል ዘይበሃል ተራ ተጻዊቱ እዩ። ካብ ዝተሰለፈሉ ኣብ ሻድሻይ ዓመት ግን ኲናት ሕድሕድ ብምግጣሙ፣ ተሓኤ ናብ ሱዳን ምስ ሰገረት፣ ንሱ እውን ናብ ሱዳን ሰጊሩ። ኣብ ሱዳን ምስ ደራፊ ትግሬ ኢድሪስ መሓመድ ዓሊ ድሕሪ ምርኻቦም፣ ክልቲኦም ብሰንኪ ዝነበሮም ዘቀራርብ ባህርያት የዋህነት ንብዙሓት ኤርትራውያን ደው ዝበሉ ዜጋታት እውን እዮም ነይሮም። የማነ ባርያ ካብ ኤርትራ ተደፊኦም ንዝተሰደዱ ተጋደልቲ ጀብሃን ካብ ህዝባዊ ግንባር ኣምሊጦም ናብ ሱዳን ንዝመጹ ተጋደልቲ፣ ከምኡ እውን ካብ ሕሱም መግዛእቲ ደርግ ኣምሊጦም ንዝመጹ ኢትዮጵያውያንን ኣብ ጸገማቶም ሰብ ኮይኑ ጸገማቶም ፈቲሑሎም እዩ። መንግስቲ ሱዳን ፈሊጥዎ ክኣስሮ ምስ በለ ድማ፣ ናብ ስዑድያ ሃዲሙ ልውሃቱ ዝደረኾ ስራሕ ካብ ምስራሕ ደው የበለን። ኣብ ጅዳ፣ ሪያድን የመንን ዝነበሩ ደቂ ዓፋር ኤርትራውያንን ካልኦትን ህይወቶም ተመሳቒሉ ተስፋ ቆሪጾም ኣብ ዝነበሩሉ እዋን፣ ሰብ ኮይኑ ካብ ጸገማቶም ኣድሒኑን ናብ ዝተፈላለያ ሃገራት ከም ዝግዕዙ ገይሩ እዩ። ኣምባሳደር እትብል መጸውዒት ድማ ኣካሉ ኮይና ተረፈት። የማነ ባርያ ካብ ጭንቀትን ሓሳብን ክገላገሉ ድምጹን ሙዚቁን ደልዮም ንዝመጹ ፈተውቱ፣ ንእግሮም ማይ፣ ንኸብዶም ምግቢ ምስ ኣንገሎም፣ ንኣእምሮኦም ምግቢ የድልዮም ኢሉ ዝሓስብ ሰብ ብምንባሩ፣ ክራሩ ኣልዒሉ ተስፋ ዝህቡ ደርፍታት፣ ናጽነት ምቕራባ ዝገልጹ ነግሕታት፣ ሕሉፍ ተዘክሮ እናደጋገመ የዚመሎም ነይሩ። እሶም እውን ነዚ ሰብ ንዝሃቦም ፈጣሪ እናመስገኑ፣ ጽባሕ ዝመጽእ ወለዶ ምእንታን ኣበርክትኡን መንነቱን ኣጸቢቑ ክፈልጦ ብምባል፣ ነፍሲ ወከፍ ውቃዕ ሙዚቁ እንተስ ሓቢኦም እንተስ ኣፍቂዶም ብቴፕ ካሴት ይቐርጽዎ ነይሮም እዮም። ናጻ ክትከውን ዝሓልማ ዝነበረ ሃገሩ ሓራ ምስ ወጸት፣ ኣብ ጽባሕ ናጽነት ካብ ስዑድያ ናብ ኤርትራ እዩ ተመሊሱ። ህዝቢ ድማ ኣበርክትኡ ስለ ዝፈልጥ፣ ባህርያት የማነ ስለ ዝርዳእ፣ ናይዚ ሃገር ዝኸበረ ዕንቁ ምዃኑ ስለ ዘስተውዓለ፣ ኣብ ታሪኽ ናይቲ ሃገር ናይ መጀመርያ ኤርትራዊ ብኸምዚ ክብ ዝበለ ስነ ስርዓት ዝተቐበለ ውልቀ ሰብ ኮይኑ ድማ ኣስመራ ኣተወ። የማነ ባርያ። የማነ ባርያ ኣብ ህይወቱ ቆቢዑ ንቕድሚት ገይርዋ ኣይፈልጥን ነይሩ። ናይ ቀረባ ፈለጥቱ ነዚ ምኽንያት ክዝርዝሩ እንከለዉ፣ ሓደ መዓልትን ናይ መወዳእታን ናብ ቅድሚት ክገብራ እየ እናበለ ይዛረቦም ከም ዝነበረ ይሕብሩ። ከም ዝበሎ ድማ ኣብ 1997 ዓመተ ምህረት 20 ሰነ ሰገነይ እትብል ደርፊ ቆቢዑ ንቕድሚት ገይርዋ ክሳብ ምዝዛም ዝኽሪ ስውኣት ውዒሉ። ድሕርዚ የማነ ባርያ ደጊሙ ናብ ደርፊ እዚ ሃገር ኣይተመለሰን። ድሕሪ ሽዱሽተ ወርሒ ረቡዕ መዓልቲ ሕዳር 1997 ናይ ደገ መገሻ ስለ ዝነበሮም፣ ብቕንያቱ ኣብ ጽቡቕ ልምምድ ዝነበረ የማነ በቶም መሳርሕቱን ፈተውቱን ናይ ድራር እንግዶት ኣብ ባር ዲያና ፊት ካቴድራል ስለ ዝተገበረሉ ዕድሚኦም ኣኽቢሩ ኣብዚ ቦታ ልክዕ ሰዓት 1 ምሸት ተረኺቡ ነይሩ። ምስ ፈተውቱ ድማ ክዘናጋዕ ኣምሰየ። ድሕሪ ምምጋብ ግን ነዊሕ ከይጸንሐ ኣብ መንጎ እንግዶት ሕማቕ ይስምዐኒ ኣሎ ብምባል ኣጋይሹን ከይተፋነወ ናብ ቤት ገዛ ማንዳ ኣምርሐ። ብጽባሒትኡ ካብዛ ዓለም ብሞት ተፈልዩ ዝብል ዜና ድማ ብድምጺ ሓፋሽ 1997 ናይ ምሸት ተነገረ። መበገሲ ሞት የማነ እዚ ኢልካ ዝፍለጥ እኳ እንተዘይነበረ፣ ገለገለ ሰባት እንትዛረቡ ግን ግዙእ ወልፍታትን ድራጋትን ስለ ዝነበረ እዩ ብሃንደበት ክመውት ዝኸኣለ ይብሉ። የማነ ካብ ቀዳመይቲ ሰበይቱ ሃይማኖት ክልተ ቆልዑት ማለት እውን ሰገንን ሸዊትን ዝወለደ እንትኸውን፣ ካብ ኣዶ ሰለስተ ደቁ ሃረገወይኒ ድማ ዘመን፣ መንከምን ሰነድን ዝበሃሉ ምስሉ ዝወረሱ፣ ሎሚ ዝጎበዙን ኣቦኦም ንምትካእ ዝተዳለውን ውላዳት ኣለውዎ። የማነ ባርያ ዋላ እኳ ትንፋሱ እንተሓለፈ፣ የዕጽምቱ ግዳይ ፍልሖ ኮይኑ እንተተበልዐ፣ ስራሕቱ ግን ህያው ኮይኖም ኣብ ልቢ ሕድሕድ ተዛራባይ ትግርኛ ህይወት እናዘርኡ ይርከቡ። እዚ ጽሑፍ ናባኹም ዘበልክዎ ንቻናል ጄ ስቱድዮ ብምውካስ እዩ ነይሩ። ስለ ዝተኸታተልኩምና ነመስግን።